ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለ ዛንታ ናባኹም ኣቢለያ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ኣብ ሃገረ ካናዳ እየ ዝነብር። ዕድመይ ኣብ መጀመርያ 50ታት እየ ዝርከብ። በዓል ቤተይ ከኣ 62 ዓመቱ እዩ። ምስ በዓል ቤተይ ኣብ ሓዳር ከባቢ 28 ዓማውቲ ኣቑጺርና ኣለና። ተኸኣኢልናን ተኸባቢርናን ዘሕለፍናዮም ዓማውቲ ብዙሓት እዮም። ኣብ መንጎና እዚ ዝበሃል ዘዋጥጥ ነገር ገጢሙና ኣይፈልጥን። ካብ ዝተወሰነ ግዘ ንደሓር ብበዓል ቤተይ ሕጉስትን ዕግብትን ክኸውን ኣይከኣልኩን። ካብቲ ተራኺብና ንፍጽሞ ጾታዊ ርክብ ዘይንራኸበሉ ይበዝሕ። እንተፈጺምና ኸኣ ንሱ ንባዕሉ እንድሕር ዓጊቡ ናተይ ዕግበት ኣይምንታዩን። እቲ ዕድመ ምድፋእ እውን እዩ ይመስለኒ። ኣብ ጾታዊ ርክብ ነዊሕ ክጸንሕ ኣይኽእልን። ኣብ መንጎ እዚ ግና ሓደ ዝፈልጦ ሓበሻ ጎረቤት ነይሩኒ። ሃንደበት ቀስ ብቐስ ምስ ወዲ ተፋሊጥና። ኣብ መንጎ ጎረባብቲ ዘሎ ርክብ ሰላምታ ጀሚርና። ከይተፈለጠና ግና ርክብና ካብ ናይ ጉርብትና ሓሊፉ ናብ ዓራት ሰጊሩ። ብዙሓት ዓይነታት ጾታዊ ርክብ ምፍጻም ጀሚርና። ዕግብትን ሕጉስትን ምዃን ጀሚረ። ኣብ መንጎኡ ግና በዓል ገዛይ ክጠራጠር ምስ ጀመረ፣ ምስዚ ቆልዓ ምርሕሓቕ ጀሚርና። ነብሰይ ከምዚ ኢላ ብዘይ ዕግበትን ሓጎስን ክትቅጽል ኣይከኣለትን። ንነብሰይ ዝቐተልክዋ ኮይኑ ስለ ዝተሰምዐኒ፣ ከይተፋታሕኩ ኣብ ሓዳረይ እንተለኹ፣ ካብ በዓል ገዛይ ዝርሕቀሉ መንገዲ ሓሲበ፣ ንዓደይ ክምለስ ከም ዘለኒ ከም ዝወሰንኩ ነጊረዮ። እቲ ቀንዲ ምኽንያተይ ድማ ንዝተወሰነ እዋን ዕረፍቲ ከም ዘድልየኒ እየ ነጊረዮ። ኣይተቃወመንን። ብርክት ዝበለ ገንዘብ ሒዘ ድሕሪ ዓማውቲ ተመሊሰ መጽየ። ክጥይቖም ዘለኒ ናይ ርሑቕን ቀረባን ቤተሰብ ጠይቐ ወዲአ። ንእስ ዝበለ ገዛ ተኻርየ፣ እቲ ናይ ብሕታውነተይ ናብራ ሃይለ እየ ጀሚረዮ። ንኣስታት ሓደ ወርሒ ምንም ዓይነት ርክብ ይኹን ካሊእ ነገር ከይፈጸምኩ፣ ኣብ ማሕበራዊ ሚድያ ዝተወሰኑ ደቂ ተባዕትዮ ረኺበ፣ ንስራሕ ከም ዝደልዮም ነጊረ ቆጸሮ ኣትሒዘዮም። ንኣርባዕተ ኣወዳት ኣብ ዝተፈላለየ ግዘን ሰዓትን ረኺበዮም። ካብ ደገ ከም ዝመጻኹን ድሕሪ ዝተወሰነ ኣዋርሕ ናብ ዝነበርክዎ ቦታ ከም ዝምለስን ክሳብ ዝምለስ ግን ንጾታዊ ርክብ ከም ዝደልዮምን ጽቡቕ ክፍሊት ከም ዝኸፍሎምን እየ ነጊረዮም። እዚ ምስ ሰምዑ ኣይተቃወሙንን። ሕጉሳት ኮይኖም ስርሖም እውን ምሳይ ጀሚሮም። ምስ ኣርባዕቲኦም ኣብ ዝተፈላለየ እዋን እየ ዝረኽቦም። ኣብ ዝደወልኩሎም ጥራሕ እዮም ዝመጹ። ኣርባዕቲኦም ናይ ባዕሎም ዝተፈላለየ ከዕግቡኒ ዝደልዩ መንገዲ ኣዝዩ ደስ ዝብለኒ። ኣብ ሰሙን ዳርጋ መዓልታዊ እየ ጾታዊ ርክብ ዝፍጽም ነይረ። ሕጉስቲ ኮይነ። ክሳዕ ሎሚ ዕድመይ ሙሉእ ርእየዮ ዘይፈልጥ ሓጎስን ዕግበትን ረኺበ። ሕዚ ግና ሓደ ዘሕስበኒ ጉዳይ ኣሎ። እቲ ሓደ ምኽንያተይ፣ እቲ መምለስየ ሰዓት በጺሑ፣ ናይ ምኻድ ድሌትን ባህግን ግና የብለይን። እቲ ካልኣይ ከኣ፣ ኣብ ልዕሊ በዓል ቤተይ ዝፈጸምክዎን ዝፍጽሞ ዘለኹን ክሕደት ድቃስ ከሊኡኒ። ሓደ ሓደ ግዘ ክሓስቦ እንተለኹ፣ እንታይ ዝኾን ክሕደት እዩ እዚ? ሰብ እኳ እየ። ክዓግብ፣ ደስ ክብለኒ፣ ክሕጎስ እኳ ኣለኒ ይብል። ኣብዚ ሰዓት እዚ ግና ኣብ ከቢድ ጭንቀትን ሓሳብን ኣለኹ። በዓል ቤተይ ብዛዕባ እዚ ኣብ ልዕሊ ሓዳረይ ዘመንዘርክዎ ነገር እንተፈሊጡ፣ ናብ ዝኣተኹ እንተኣተኹ ብህይወት ክምሕረኒ ኣይኽእልን። ኣነ እውን እዚ ዝፍጽሞ ዘለኹ ነገር ፈትየዮን ደልየዮን እየ። ክሓድጎ ኣይኽእልን። እንታይ ክገብር ከም ዘለኒ ኣይፈልጥን። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻነል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መፅሓፊ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻነልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።